ብምኽንያት 20 ሰነ ኣብ ዝተፈላለዩ ከባቢታት ሃገርና ማእቶታዊ ንጥፈታት ብምትካል ገረብ ስውእ ክካየዱ ምቕናዮም ዝፍለጥ እዩ። ከምዚ ንጥፈታት ድማ ንወለዶታት ዝነብር ሓወልቲ ምዃኑ እዮም እቶም ዜጋታት ዝገልጹ። ወኪላት ኤሪና ዞባ ማእከል ናዝሬት በይን፣ ፍያሜት መስፍንን ኣስቴር ገብራይን ንዘዳለዎ ትሕዝቶ ፍሮይን ፍጹም ከተቕርቦ እያ። መዓልቲ ሰማእታት ኤርትራ፣ ሃገር ናብ ሓምላይ ንምቕያር ገረብ ብምትካል ምዝካራ፣ ንወለዶታት ዝነብር ሓወልቲ ከም ዝኾነ፣ ብምኽንያት 20 ሰነ ማእቶታዊ ንጥፈታት ዘካየዱ ዜጋታት ገሊጾም። ኣባላት ሚኒስትሪ ሕርሻ፣ ሃገርና ናብ ሓምላይ ብምቕያር ንሰማእታትና ነቕስኖም ኣብ ትሕቲ ዝብል ቴማ፣ ብ18 ሰነ ኣብ ከባቢ እምባደርሆ ብዘካየድዎ ወፈራ ምትካል ኣግራብ፣ ብስም እቶም ንናጽነትን ልኡላውነትን ክብርቲ ህይወቶም ዝበጀዉ ሰማእታት ፈልሲ ምትካል ድርብ ረብሓ ከም ዘለዎ ብምጥቃስ፣ እዚ ኣገባብ እዚ ከም ባህሊ ክረዓምን ናብ ወለዶታት ክሰጋገርን ከም ዝግባእ ኣስሚሮምሉ። ሚኒስትሪ ሕርሻ ምትካል ገረብ ብፍላይ ኣብ ከምዚ ዝበለ ረዚን ዕለት ክካየድ ቀጻሊ ከም ዝጽዕረሉ ዝገለጸ ዋና ዳይሬክተር ክፍሊ ኤክስቴንሽን ኣቶ ሕሩይ ኣስገዶም፣ እዚ ብምኽንያት 20 ሰነ ዝተተኽለ ፈልስታት ብመንፈስ ወትሩ ምሳና ከም ዘለዉ እንገልጸሉ ነባሪ ሓወልቲ ከም ዝኸውን ዘለዎ ጽኑዕ እምነት ብምግላጽ፣ ንዝኸፈልዋ ክብርቲ ህይወት ብህይወት ዘለዋ ፈልሲ ንምትካእ ዝተገብረ ዕዮ ብምዃኑ፣ ብቐጻሊ ክንክንን ሓለዋን ክስስን ይግባእ ክብል ተላብዩ። ሌተናል ኮሎኔል ዮሴፍ ሃይለን ኣቶ ተኸስተ ወልደትንሳኤን ብወገኖም፣ መልእኽቲ 20 ሰነ ንሰማእታት ኤርትራ ዘቕስን ተግባር ምፍጻም ከም ዝኾነ ብምሕባር፣ ብዝትከል ገረብ መብጽዓኻ ምሕዳስ ዝያዳ ሕልና ዘቕስን ተግባር ከም ዝኾነ ኣብሪሆም። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ድማ፣ እቲ ብምኽንያት 20 ሰነ ዝተኻየደ ምትካል ኣግራብ፣ ነቲ ብሰንኪ መግዛእትን ዘይውሕሉል ኣጠቓቕማን ዝባደመ መሬት ናብ ሓምላይ ብምቕያር፣ ሕድሪ ሰማእታት ንምትግባር ምዃኑ ሓቢሮም። ብዘይካዚ፣ ነበርቲ ምምሕዳራት ከባቢ ኣርባዕተ ኣስመራ፣ ማእከል ከተማ፣ ኣኽርያ፣ ዕዳጋ ዓርብን ዕዳጋ ሓሙስን ምስ ኣባላት ህዝባዊ ሰራዊት ብምትሕብባር ኣብ ከባቢ ቤት ገርግሽ ተመሳሳሊ ማእቶታዊ ንጥፈታት ኣካይዶም። እዚ ከምዚ ኢሉ እንከሎ፣ 600 ኣባላት ጨንፈር ሰራሕተኛታት መንእሰያት ዞባ ማእከልን ተቐዳደምቲ ማውንቴን ባይክ ብዘካየድዎ ማእቶታዊ ወፈራ፣ ኣብ ከባቢ እምባደርሆ ንፈልስታት ዝኸውን ጎዳጉዲ ክኹዕቱ እንከለዉ፣ ኣባላት ጨንፈር ሰራሕተኛታት መንእሰያት ዞባ ማእከል ኣብ መዕበዪ ዘኽታማት ኣስመራ ንዝርከቡ ህጻናት ብምብጻሕ ኣዘናጊዖሞም።